ካብ ዓመታዊ መርሃ ግብርታት ማሕበር ኩዕሶ እግሪ ኣውሮፓ እቲ ዝዓበየ ውድድር ቻምፒዮንስ ሊግ ካብ 1955 ጀሚሩ ዋንጫ ክለባት ኣውሮፓ ብዝብል እናተኻየደ ድሕሪ ምጽናሕ፣ ኣብ 1992 ሕጂ ንዘለዎ ሽሙ ሒዙ ዓመታዊ 32 ጋንታታት ዝወዳደራሉ መርሃ ግብሪ ኮይኑ ይርከብ። ኣብ ኣውሮፓ ካብ ዝርከቡ ዓበይቲ ሊጋት ዝበለጸ ውጽኢት ሒዘን ዝዛዝማ ጋንታታት ዘሳትፍ ዝዓቢ እዝኒ ዋንጫ ንምውሳድ ዝግበር ውድድር ስጋብ ሕጂ 22 ዝተፈላለያ ጋንታታት ወኒነንኦ እየን። ካብዚአን እተን 12 ጋንታታት ብክልተ ግዘን ልዕሊኡ ነታ ዋንጫ ወሲደንኣ እየን። 13 ግዘ ነዛ ዋንጫ ዝወሰደትን ሻምፒዮና ዝሓለፈ ዓመትን ስፔናዊት ጋንታ ሪያል ማድሪድ ካብዚ ውድድር ብግዘ ድሕሪ ምስንባታ ዋንጫ ዝዓመተ ውድድር መን ትወስድ ዝብል ሕቶ ሻምፒዮንስ ሊግ ኣውሮፓ ዝምልሶ እቲ ዝዓበየ ሕቶ ዝቐነ እዩ። ድሕሪ ዓመተ ውድድር 2008-2009 ንፈለማ እዋን ካብ ናይ መወዳእታ ሸሞንተ ጋንታታት እቲ ፍርቂ ዝወነነት እንግሊዝ ቅድሚ 10 ዓመት ዝነበራ ልዕልና ኩዕሶ እግሪ ኣውሮፓ ትመልሰሉ ዓመት እዚ ናይ ሎሚ ክኾነላ ተስፋ ገይራ ኣላ። ጋንታታት ማንቸስተር ሲቲ፣ ማንቸስተር ዩናይትድ፣ ሊቨርፑልን ቶተንሃም ሆትስፐርን ኣብ ጸወታታት ኣውዲቕካ ምሕላፍ ንዝነበራ መጋጥምተን ስዒረን ናብ ርብዒ ፍጻመ ድሕሪ ምእታወን ካብ ናይ መወዳእታ ሸሞንተ ጋንታታት ቻምፒየንስ ሊግ እተን ኣርባዕተ እንግሊዛውያን ጋንታታት ክኾና ክኢሉ እዩ። ኣብ ርብዒ ፍጻመ ኤውሮፓ ሊግ ብኻልኦት ተወሰኽቲ ክልተ ጋንታታት ዝተወከለት እንግሊዝ፣ እዚ ዓመተ ውድድር ብጋንታታታ ትደምቀሉ እዋን ክኸውን ተስፋ ገይራ ኣላ። ስፔናዊት ጋንታ ባርሴሎና፣ ኢጣልያዊት ጋንታ ዩቬንቱስ፣ ኔዘርላንዳዊት ጋንታ ኣያክስ ኣምስተርዳምን ፖርቹጋላዊት ጋንታ ፖርቶን ካልኦት ነዛ ዋንጫ ናብ ሃገረን ንምውሳድ ሓሊፈን ዘለዋ ጋንታታት እየን። ባርሴሎና ኣብዚ ውድድር ተሪፈን ካብ ዘለዋ ጋንታታት ዋንጫ ቻምፒየንስ ሊግ ኣውሮፓ ብምልዓል ዝሓሸ ልምዲ ዝወነነት፣ ነዚ ከዕውታ ካብ ዝኽእላ ውሑዳት ጋንታታት ሓንቲ እያ። ካታሎናዊት ጋንታ ባርሴሎና ንዝሓለፉ 12 ዓመታት ኣከታቲላ ናብ ርብዒ ፍጻመ ክትሓልፍ ዝኸኣለት ባርሴሎና ንመወዳእታ ግዜ ብ2007 እያ ካብ ጸወታታት ኣውዲቕካ ምሕላፍ ብሊቨርፑል ተገሊፋ ነይራ። ኣብዚ ዓመት ኣብ ትወዳደረሎም ዘላ ኩሎም ውድድራት ዋንጫ ንምውሳድ ትቃለስ ዘላ ባርሴሎና ናይ ርብዒ ፍጻመ መጋጥምታ እንግሊዛዊት ጋንታ ማንቸስተር ዩናይትድ ኮይና ኣላ። ኣብ ኮፓ ዴል ሬ ስፔን ናብ ፍጻመ በጺሓ ዘላን ተዓዋቲት ዝሓለፉ ኣርባዕተ ዋንጫታት ንጉስ ስፔን ዝኾነትን ባርሴሎና ቅድሚ 4 ዓመት ንዝወሰደታ ዋንጫ ቻምፒዮንስ ሊግ ኣውሮፓ ደጊማ ንምውሳድ ቀዳማይ እግሪ ጸወታ ርብዒ ፍጻመ ኣብ ኦልድ ትራፎርድ ሰሉስ 9 ሚያዝያ ምስ ማንቸስተር ዩናይትድ ክትገብር እያ። ዕጫ ክልቲኤን ጋንታታት ክወጽእ ከሎ ሽም ባርሴሎና እዩ ቀዲሙ ወጺኡ ነይሩ። በዚ እውን ቀዳማይ ጸወታ ክልቲኤን ጋንታታት ኣብ ሜዳ ባርሴሎና ካምፕ ኑ ክኸውን ይግባእ ነይሩ። እንተኾነ ግን ካልእ ኣብ ከተማ ማንቸስተር እትርከብ ጋንታ ማንቸስተር ሲቲ ካልኣይ እግሪ ጸወታ ቻምፒየንስ ሊግ ኣውሮፓ ትገብረሉ መዓልቲ ምስ ናይ ዩናይትድ ኣብ ተመሳሳሊ መዓልቲ ብምዃኑን ኣብ ዝሓለፈ ዓመት ሲቲ ኣብ ፕሪምየር ሊግ እንግሊዝ ካብ ዩናይትድ ዝበለጸ ነጥቢ ስለ ዝነበራን ንስራሕቲ ጸጥታ ክበሃል ዩናይትድ ኣብ ሜዳኣ ክትጅምር ተገዲዳ ኣላ። ብኦሌ ጉናር ሶልሻየር እናተመርሐት ኣብ ጽቡቕ ገስጋስ ውጽኢት ትርከብ ጋንታ ማንቸስተር ዩናይትድ ድሕሪ ናይ ፓሪስ ሓያል ፈተና ካልእ ኣብ ቅድሚታ ዘላ ጋንታ ባርሴሎና ኮይና ኣላ። ቅድሚ 20 ዓመት ንባየር ሙኒክ ስዒራ ዋንጫ ዝወሰደትሉ ሜዳ ባርሴሎና ካምፕ ኑ ሕጂ እውን ጽቡቕ ውጽኢት ከም ተመዝግበሉ ኣብቲ እዋን ሓላው ልዳት ዩናይትድ ዝነበረ ፒተር ሽማይክል ገሊጹ ኣሎ። ኣብዚ እዋን ንፈረንሳዊት ጋንታ ሞናኮ ዝጻወት ዘሎ ነበር ተጻዋታይ ማእከል ባርሴሎና ሴስክ ፋብሪጋዝ ባርሳ ካብ ዩናይትድ ሓሊፎም ዋንጫ ቻምፒየንስ ሊግ እዚ ዓመት ዝወስዱ ጋንታ ከም ዝኾኑ እምነቱ ገሊጹ ኣሎ። ነበር ኣሰልጣኒ ማንቸስተር ዩናይትድ ዴቪድ ሞይስ ብወገኑ ድሕሪ ዓወት ፒኤስጂ ዩናይትድ ንዝኾነ ጋንታ ክገጥም ኣይጽገምን ብምባል ብዛዕባ እዚ ዝዓበየ ጸወታ ርእይትኡ ሂቡ እዩ። ክልቲኤን ጋንታታት ንመወዳእታ ግዜ ዝተራኸባሎም ክልተ ጸወታታት ፍጻመ ቻምፒየንስ ሊግ ኣውሮፓ ባርሴሎና ነታ ዋንጫ ወሲዳታ እያ። ኣብ 2008 ማንቸስተር ዩናይትድ ተዓዋቲት ቻምፒየንስ ሊግ ኣውሮፓ ኣብ ዝነበረትሉ ዓመተ ውድድር ኣብ ናይ ክልተ እግሪ ጸወታታት 1 ን0 ብዝኾነ ሓፈሻዊ ውጽኢት ዓወት ኣመዝጊባ ነይራ እያ። ኦሌ ጉናር ሶልሻየር ቅድሚ 20 ዓመት ኣብ መወዳእታ ደቂቕ ታሪኽ ንዝሰርሓሉ ስቴድየም ኑ ካምፕ ኣሰልጣኒ ኮይኑ ንምድጋም ኣብ ዝሳተፈሉ እዋን ንነበር ወዲ ጋንትኡን ዩናይትድ ንመወዳእታ ግዜ ኣብ ልዕሊ ባርሳ ዓወት ዘመዝገበትላ ሸቶ ንዘቑጸረን ፖል ስኮልስ ምስኡ ክሰርሕ ከም ዝኽእል ዕድመ ኣቕሪቡሉ ኣሎ። ካልእ ዋንጫ ቻምፒየንስ ሊግ እዚ ዓመት ክትወስድ ግምት ዝተነበረላ ጁቬንቱስ ምስ ኔዘርላንዳዊት ጋንታ ኣያክስ ኣምስተርዳም ኣብ ርብዒ ፍጻመ ክትጻወት እያ። ብመሪሕነት ክርስቲያኖ ሮናልዶ ኣብ ቀረባ ዓመታት ክትዕወተሉ ንዘይከኣለት ውድድር ቻምፒየንስ ሊግ ንምውናን እትግስግስ ዘላ ጁቬ ኣብ ልዕሊ ኣትሌቲኮ ማድሪድ ድሕሪ ዘመዝገበቶ ዓወት ብቐዳምነት ነዛ ዋንጫ ክወስዳ እየን ካብ መንጎ ዝተባህላ ጋንታታት ክትኣቱ ክኢላ እያ። ቅድሚ ናይ ኣትሌቲኮ ማድሪድ ጸወታ ሰለስተ ሸቶታት ከም ዘቑጽርን ሃትሪክ ከም ዝሰርሕን ንደቂ ጋንቱ ቃል ዝኣተወ ክርስቲያኖ ሰለስተ ጎል ኣእትዩ ቃሉ ድሕሪ ምኽባሩ ንነበር ጋንቱ ካብዚ ውድድር ንዘገለፈት ኣያክስ ኣምስተርዳም ዝገጥም ክኸውን እዩ። ተጻዋታይ ማእከል ጋንታ ኣያክስ ኣምስተርዳም ፍራንኪ ዲዮንግ ኣብ ዝመጽእ ዘሎ ክረምቲ ናብ ባርሴሎና ኣቕኒዑ ምስ ሊዮኔል ሜሲ ወዲ ጋንታ ኮይኑ ክጻወት እዩ። ወዲ 10 ዓመት ከለኹ ኣትሒዙ ካብ መንጎ ብሉጻት ተጻወትቲ ዓለምና ሓደ ንዝኾነ ክርስቲያኖ ሮናልዶ እናረኣኹ እየ ዓብየ፣ ሕጂ ግን ምስ ካልእ ጋንታ ኮይነ ኣንጻሩ ክገጥም ምድላወይ ወዲአ ኣለኹ ኢሉ ኣሎ ፍራንኪ ዲዮንግ። ንባርሴሎና ኣብ ዝፈረመሉ እዋን እንተኽኢልካ ንማድሪድ ካብ ቻምፒየንስ ሊግ ኣውሮፓ ገልፎም ተባሂሉ ንድሌት ሓዳሽ ጋንቱ ዘማልአ ዲዮንግ ንሮናልዶን ጁቬን ብምስንባት ንባርሳ ዝሓሸ ዋንጫ ትወስደሉ ዕድል ንምፍጣር ናብ ሜዳ ከም ዝወርድ ምግማት ኣየጸግምን። ጀርመናዊ ተጻዋቲ ጋንታ ዩቬንቱስ ሳሚ ኬድራ ድሕሪ እቲ ምውጻእ ዕጫ ኣብ ማሕበራዊ መርበብ ሓበሬታ ትዊተር ኣብ ዘስፈሮ ሓሳብ፣ ጥንካረኣ ኣብ ዓቢ መድረኽ ኣረጋጊጻ ንዝመጸት ኣያክስ ኣምስተርዳም ንምግጣም ክንዳሎ ኢና ብምባል፣ ብዙሓት ከም ዝግምትዎ እቲ ጸወታ ንጁቬ ቀሊል ከም ዘይኸውን እምነቱ ገሊጹ ኣሎ። ባርሴሎናን ጁቬንቱስን ክሳብ ፍጻመ ክኸዳ እንተደኣ ክኢለን፣ ካብ ግጥም ክልቲኤን ጋንታታት ንላዕሊ ህልኽ ሊዮኔል ሜሲን ክርስቲያኖ ሮናልዶን ትኹረት ዓለም ክስሕብ እዩ። ናይ ሓንቲ ሃገር ክልተ ጋንታታት። ኣብ ርብዒ ፍጻመ ብኣርባዕተ ጋንታታት ዝተወከለት እንግሊዝ ካብተን ኣርባዕተ እተን ክልተ ነንባዕለን ተራኺበን ኣለዋ። ማንቸስተር ሲቲን ቶተንሃም ሆትስፐርን። ኣብ ኣውሮፓ እታ ዝበለጸት ጋንታ እናተባህለት ትውደስ ዘላ ማንቸስተር ሲቲ ኣብ ዝሓለፈ ዓመት ካብ ርብዒ ፍጻመ ክትሰግር ኣይከኣለትን። ዘፋነወታ ጋንታ ከኣ ካልእ እንግሊዛዊት ጋንታ ሊቨርፑል። ኣብዚ ዓመት እውን ኣብ ርብዒ ፍጻመ ናይ ሃገራ ጋንታ ዝገጠመታ ኮይና፣ ከም ናይ ዝሓለፈ ዓመት ብግዘ ክትወጽእ እያ ዝብል እምነት ግን ኣብ ብዙሓት የለን። ድሕሪ ብርክት ዝበሉ ሰሙናት መሪሕነት ፕሪምየር ሊግ እንግሊዝ ዝተረከበት ጋንታ ማንቸስተር ሲቲ ኣብ ትሕቲ ፔፕ ጓርዲዮላ እቲ ዝበለጸ ኩዕሶ እግሪ ትጻወት ዘላ ጋንታ እያ። ካብ ሓላው ልዳት ጀሚሩ ብሓጸርቲ ቅብብላት ዝኸይድ ቅዲ ጸወታ ማንቸስተር ሲቲ ካብ ቶተንሃም ሆትስፐር ሓሊፉ ክሳብ ፍጻመ ማድሪድ ከም ዝበቅዕ እምነት ብዙሓት እዩ። ቅድሚኡ ግን ኣብ ዋይት ሃርት ሌንን ኢትሃድን ብግዘ ዝስራሕ ናይ 180 ደቓይቕ ዕዮ ገዛ ንፔፕን ተጻወትቱን ኣብ ቅድሚኦም ኣሎ። ኣብ መወዳእታ ዝሓለፈ ወርሒ ንካራባኦ ካፕ እንግሊዝ ዝወሰደት ጋንታ ማንቸስተር ሲቲ ኩሎም ትሳተፈሎም ዘላ ዋንጫታት ንምውሳድ ኣብ ትገብሮ ዘላ ጻዕሪ ምስ ቶተንሃም ሆትስፐር ኣብ ውሽጢ 11 መዓልቲ ሰለስተ ግዘ ክትራኸብ እያ። ክልተ ግዘ ኣብ ቻምፒዮንስ ሊግ ኣውሮፓ፣ ሓደ ግዘ ከኣ ኣብ ፕሪምየር ሊግ እንግሊዝ። ኣብ ቀረባ እዋን ብማህሰይቲ ወሰንቲ ተጻወትቲ ክትሳቐ ዝጸንሐት ጋንታ ቶተንሃም ሆትስፐር ካብ ምምላስ እዞም ወሰንቲ ተጻወትቲ ብተወሳኺ ዓመትን ፈረቓን ዝወደአ ምሕዳስ ስቴድየም ዋይት ሃርት ሌን ድሕሪ ምዝዛማ ካብ ስቴድየም ዌምብሌይ ወጺኣ ዝፈላማይ ወሳኒ ጸወታ ቻምፒዮንስ ሊግ ኣብ ሜዳኣን ኣብ ቅድሚ ደገፍታን ክትገብር እያ። ሊቨርፑል ምስ ፖርቹጋላዊት ጋንታ ፖርቶ ምምዳባ እቲ ዝቐለለ ዕጫ እዩ በጺሕዋ እናተባህለ ይርከብ። እንተኾነ ፖርቶ ኣብ ጸወታታት ኣውዲቕካ ምሕላፍ ንኢጣልያዊት ጋንታ ሮማ ካብ ድሕሪት ተላዒላ ብሓፈሻዊ ውጽኢት 4 ን3 ዓወት ኣመዝጊባ እያ ናብዚ በቒዓ ዘላ። እዚ ኸኣ ንጀርመናዊት ዓባይ ጋንታ ባየር ሙኒክ 3 ን1 ስዒራ ናብዚ ንዝበጽሐት ጋንታ ሊቨርፑል ንመጋጥምታ ዝተሓተ ግምት ሂባ ከይትኣቱ ዝገብር እዩ። ኣብ ዝሓለፈ ዓመተ ውድድር ንዋንጫ ቻምፒየንስ ሊግ ኣውሮፓ ንምውሳድ ክሳብ ፍጻመ በጺሓ ልባ ዝተሰበረት ጋንታ ሊቨርፑል ኣብዚ ዓመት ድሕሪ 29 ዓመት ንመጀመርታ እዋን ዋንጫ ፕሪምየር ሊግ እንግሊዝ ንምውሳድ ካብ ትገብሮ ዘላ ጻዕሪ ብተወሳኺ ቅድሚ 14 ዓመት ንዝወሰደታ ዋንጫ ቻምፒየንስ ሊግ ኣውሮፓ እውን ንሻድሻይ እዋን ንምልዓል ከም ትጽዕር ኣሰልጣኒ እታ ጋንታ የርገን ክሎፕ ገሊጹ ኣሎ። ሊቨርፑል ኣብዚ ናይ ሎምን ኣብቲ ናይ ዝሓለፈ ዓመተ ውድድርን ዘርኣየቶ ብቕዓት ኣመልኪቱ ርእይቱ ዝሃበ የርገን ክሎፕ፣ እቶም ዝሓለፉ ኣብዚ ውድድር ስዕረት ዝተኣናገድናሎም ሓሙሽተ ጸወታታት ክሪኦም ከለኹ ናይ ምክልኻል ጸገም ስለ ዝነበረና እዩ። ምስ ሙኒክ ኣብ ዝነበረ ጸወታ ኣብ ድሕሪት ንሰርሖም ጌጋታት ኣሪምና ስለ ዝኣተና ኢና ተዓዊትና ድሕሪ ምባል፣ እታ ጋንታ በብእዋኑ ብዛዕባ ትገብሮም ዘላ ጸወታታት እምበር ብዛዕባ ናይ ዝሓለፈ ዓመት ይኹን ናይዚ ዓመት ናይ ፍጻመ ጸወታታት ኣይንሓስብን ክብል ወሲኹ። ሊቨርፑል ነዚ ጸወታ ኣብ ሜዳ ኣንፊልድ ሮድ ትጅምር ኮይና፣ ኣብቶም ዝሓለፉ ሽዱሽተ ምስ ፖርቶ ዝተራኸበትሎም ጸወታታት ዘለዋ ክብረ ወሰን ሎሚ እውን ዝሓሸ ዕድል ኣለዋ ንዝብሉ ደገፍቲ ከም ተወሳኺ መረዳእታ እናገልገለ ይርከብ። ሊቨርፑል ካብቶም ዝሓለፉ ምስ ፖርቶ ዝገበረቶም ሽዱሽተ ጸወታታት ሰለስተ ዓወት ኣለዋ። ሰለስተ ግዘ ማዕረ ክፈላለያ ከለዋ፣ ሊቨርፑል 12 ሸቶታት ኣብ ልዕሊ ፖርቶ ክተቑጽር ክኢላ እያ። ፖርቶ ብወገና ኣብ ልዕሊ ሊቨርፑል ኣብ ሽዱሽተ ጸወታታት ክልተ ሸቶታት ጥራይ እያ ክተመዝግብ ክኢላ። ኣብ ካልኣይ ዓቢ ውድድር ጋንታታት ኣውሮፓ ዩሮፓ ሊግ እውን ዝተረፋ ናይ መወዳእታ ሸሞንተ ጋንታታት መጋጥምተን ፈሊጠን ኣለዋ። ሰለስተ ተኸታተልቲ ዋንጫታት ዩሮፓ ሊግ ምስ ጋንታ ሲቪያ ብምውሳድ ብሕታዊ ኣሰልጣኒ ክኸውን ዝኸኣለ ዩናይ ኤመሪ ንጋንትኡ ኣርሰናል ሒዙ ናብዚ ናይ መወዳእታ ሸሞንተ ጋንታታት ድሕሪ ምብቅዑ ኣብ ርብዒ ፍጻመ ነቲ ዝዓበየ ጸወታ ምስ ኢጣልያዊት ጋንታ ናፖሊ ክገብር እዩ። ብጋንታ ሬንስ ዝገጠሞ ስዕረት 3 ን1 ኣብ ካልኣይ ጸወታ ኣመሓይሹ ብሓፈሻዊ ውጽኢት 4 ን3 ኣብዚ ደረጃ ዝበጽሐ ዩናይ ኤመሪ ብካርሎ ኣንቸሎቲ ትስልጥን ዘላ ጋንታ ናፖሊ ዝገጥመሉ ጸወታ ኣብ ርብዒ ፍጻመ እቲ ዝበለጸ ጸወታ ከም ዝኸውን ጥርጥር የብሉን። ነበር ኣሰልጣኒ ጋንታ ናፖሊ ማውሪዚዮ ሳሪ ንቸልሲ ሒዙ ምስ ናይ ዝሓለፈ ዓመት ጋንቱ ቅድሚ ፍጻመ ክራኸብ ከም ዘይደሊ እናገለጸ ድሕሪ ምጽንሑ ትምኒቱ ሰሚሩ ምስ ስላቪያ ፕራግ በጺሕዎ ኣሎ። ኣብ ካልኦት ጸወታታት ርብዒ ፍጻመ ስፔናውያን ጋንታታት ቪያሪያልን ቫሌንሲያን ነንባዕለን ክበጽሐ እንከሎ ፖርቹጋላዊት ጋንታ ቤንፊካ ምስ ጀርመናዊት ጋንታ ኢንትራክት ፍራንክፈርት ክራኸባ እየን። ዋንጫ ቻምፒየንስ ሊግ እዚ ዓመት መን ትወስድ? ጋንታታት ቸልሲን ኣርሰናልን ከ ናይ ቀጻሊ ዓመት ተሳትፎ ቻምፒየንስ ሊግ ብዩሮፓ ሊግ ኣቢለን ከረጋግጻ ይኽእላ ዶ? ሓሳባትኩም ኣብ ሳጹን ርእይቶታት ኣቐምጡልና። ሰብስክራይብ ብምግባር ፊልምታት፣ ሙዚቃታትን እዋናዊ ሓበሬታታትን ተኸታተሉ። ስታር ኢንተርቴይንመንት።